كما لهم كبرات تعذبتنا كان ፍጻመታትና ይዛለት ሒዝናልኩም መጺና ለና ምክትታልኩም በخبرنا عدم ኣብ ኢትዮጵያ ክልል ትግራይ ከተማ መቐለ 05 ተባሂሉ ኣብ ዝፍለጥ ከባቢ ተኣኪቦም ዝነበሩ መንእሰያት ንምክልኻል ኮሮና ተባሂሉ ንምብታኖም ኣብ ዝተገብረ ምንቅስቓስ ጎንፂ ተላዒሉ ሓደ መንእሰይ ብፖሊስ ከም ዝተቐተለ ምንጭታት ሓቢሮም መስኻኽር ዓይኒ ንድምፂ ኣሜሪካ ከም ዝገለጽዎ ህይወት እቲ መንእሰይ ምስ ሓለፈ ብዝተፈጥረ ጎንፂ ኣብ ልዕሊ ክልተ መንእሰያት እውን ጉድኣት ወሪዱሎ ኣብ ኤርትራ ዝርግሐ ቫይረስ ኮሮና ንምፍላጥን ሙሉእ ስእሊ ንምርካብን ዝዓለመ መስርሕ መርመራ ትማሊ ብ17 ግንቦት ኣብ ኣስመራ ተጀሚሩሎም እቲ መርመራ በብመድረኹ ኣብ ዝተፈላለዩ ከባቢታት ኤርትራ ከም ዝቕጽል ዝሓበረ ላዕለዋይ ሓይሊ ዕማም ምክልኻል ሕማም ኮሮና ዝቕጽሉ መርመራታት ብውፅኢት ናይቲ ቀዳማይ መድረኽን ካልኦት ዓለማዊ ከባቢያውን ክስተታት እውን ከም ዝድረኽ ኣፍሊጡሎ ኢትዮጵያ ኮሮና ቫይረስ ተረኽቦም ልዑል ቁጥሪ መዝጊባ ኣብ ዝሓለፈ 24 ሰዓታት ምርመራ ካብ ዝተገብረሎም 1775 ሰባት ኣብ 35 ሰባት ቫይረስ ኮሮና ከም ዝተረኸቦም ሚኒስትር ጥዕና ልያ ታደሰ ኣፍሊጣላ እቲ ቫይረስ ተረኽቦም ኩሎም ኢትዮጵያውያን ክኾኑ ከለዉ መብዛሕትኦም ነበርቲ ኣዲስ ኣበባ እዮም ብኻልእ ወገን ቀዳማይ ሚኒስትር ኣብይ ኣሕመድ ኮቪድ-19 እናሰፍሐ ብምምፅኡ ኢትዮጵያውያንን ኣብ ኢትዮጵያ ዝነብሩ ኩሎምን ሸለል ከይብሉን ንኩሎም ዝወፁ መምርሕታት ክትግብሩን መፀዋዕታ ኣቕሪቡሎም ኣብ ኢትዮጵያ ዝቕፅል መስከረም ክፍጠር ንዝኽእል ክፍተ ስልጣን ንምምላእ ንቤት ምኽሪ ፌደሬሽን ሞያዊ ሓሳብ ዘቕርብ ጉባኤ መጻረይ ጉዳያት ሕገ መንግስቲ ስርሑ ጀሚሩ እቲ ጉባኤ ርእይቶታት ሰሞያ ሕገ መንግስትን ኣብ ምርቃቕ ሕገ መንግስቲ እናይ ተሳተፉን ይቕበላሎ መንገዲ ኣየር ኢትዮጵያ ኮሮና ቫይረስ ዝሕደሮ ጻጥን ምጽዋር ብዝብል 22 ነፈርቲ መጓዓዝያ ናብ ጽዕነት ቀይሩ ብምኽንያት እቲ ለበዳ ልዕሊ 9 ሚእታዊት ናይ ሰብ መጓዓዝያ ነፈርቱ ስራሕ ደው ስለ ዘበላ ኣንፈት ቆላሕትኡ ናብ ጽዕነት ኣቑሑ ከም ዝቐየረ እቲ መንገዲ ኣየር ኣፍሊጡሎ بقتلت بعلت جزء نبر استطرطر قدماي منستر هاجر ليسوتو بفؤادو كاب سلطان وريدو توماس تاباني بستطرطرلو قتلت بعلت بيتو نبر ناوار حز قصله بزح ساطታት كبصحو صنحو خوينو حز مسو زلا بعلت حدارون اب زحلف لكاتيت مستقتلت بستتححازه تخسيسايا بريزيدنت دبوب افريقيا سيريل رامافوسا مس منجدኛታት ስእልን خسال አዋጅ ዕጾ ሃገር ውስጥ ሒሱ ዝርግሐ ኮሮና ቫይረስ ንምቆጻር ብዝብል ዜጋታት ማሕበራዊ ምፍንታት ንኽዕቅቡና ማዓደ ንባዕሉ ግና ኣብ መገዲ ምዝረኸበን ክልተ ደቂ ኣንስትዮ ስእሊ ክሰኣል ዘርኢ ቪድዮ ተዘርጊሕሎ እተን ደቂ ኣንስትዮ ሓቢረንኦ ክሰኣላ ምስ ሓተትኦ ድማ ቀልጥፋ በላ ኣብ ቀይዲ ከይንውዕል ክብል ኣብቲ ቪድዮ ስለ ዝስማዕ ዘረብኡ ንብዙሓት ኣስሒቑ እዩ መንግስት ስፔን በቅሉላው ኮሮና ቫይረስ ንዝተሃሰዩ መራሕቲ ስድራ ወርሓዊ ኣታው ከልዎም ዝገብር ውጥን ከፈጽሚው እቲ ጽባሕ ክጸድቕ ትጽቢት ዝግበረሉ ትልሚ ከም መበገሲ ብውሕድ 100,000 ስድራ ከርብሕ ዓሊሙሎ ብነብሲ ወከፍ ንዓቕሚ ኣዳም ዝበጽሑ ድማ $500 ኣሜሪካ ወርሓዊ ገንዘብ ክወሃቦ ኮይኑ ከከም ኣገደስነቱ ካልኦት ጥቕማጥቕሚ ክውሰኹ እዮም እዚ ሓድሽ ውጥን መንግስት ስፔን ዓመታዊ ካብ 3 ክሳብ 3.5 ቢልዮን ወጻኢ ክገብር ይጠልቦ حبرات መንግስታትን ትካላት ረድኤትን ኣብ ኣፍሪካ ዞባ ሳሕል ማልያ ዘይብሎም ሰባት ህይወት ኣድሕን ረድኤትን ሓለዋ ድሕነትን ከም ዘድልዮም ዝሓለፈ ዓርቢ ኣጠንቂቖም መንቀሊ ኮሮና ቫይረስ ዝምርመረሉ መድረኽ በፂሕና ዝብል ዓለማዊ ድጋፍ ይሕይል ኣሎ ቻይና ግን ሓንሳብ ንጽናሕ ትብላላ ብሕብረት ኤውሮጳ ዝተመወለ ሓደ ውሳነ ኣብ ዝቶም ንዚ ኣብ ዘውፅኦ መግለጺ መበገስቲ ለበዳን ዝተዋሃቦ ምላሽን ክጽናዕ ጸዊዑሎም ሚኒስትሪ ወጻኢ ቻይና ብወገኑ ኣብ ዝሃቦ ምላሽ እቲ ለበዳ ይቕጽል ከም ዘሎ እምነት ዝበዝሐ ሃገራት ዓለም ስለ ዝኾነ ነቲ ስጉምቲ ምውሳድ ግዚኡ ኣይኮነን ይብል እቲ ተበግሶ ሕብረት ኤውሮጳ ብጉባኤ ውድብ ጥዕና እውን ከም ዝተደገፈ ይግለጽ ኣሎ እዚ ከምዚ ኢሉ እንከሎ ሃገራት ዓለም ንእገዳ ኮቪድ-19 ምልዓለን ቀጺለን ኣለዋ بلجيم لومسوني علاقاتاتن بيت مذكراتن كخفات كدالا توسختي تمهرو دمانا ببيت مرتومي ملسولو أب غريخ ناي آتنس فلوت صحبت بزعتي زخوني أكروبوليس
ከምኡ ናይ ቫቲካን ቤተ ክርስቲያን ቅዱስ ጴጥሮስ ካብ መንጎ ሓደሽቲ ዝተኸፈቱ ቦታታት ኮይኖም ኣለዉ። ህንዲ ግን ናህርቲ ሕማም ስለ ዝረኣየት እዚ ወርሒ ክሳብ ዝውዳእ እቲ እገዳ ክቕፅል ወሲና ኣላ። ግብፂ ኣብዚ እዋን ወርሒ ረመዳን ንሹቓትን ከም ገማግን ባሕሪ ዝበሉ መዘናግዒ ቦታታትን መዘናግዒ ሕዛእትታትን ተዓፅዩ ክጸንሕ ገይራ ኣላ። ከምኡ ናይ ለይቲ ሕላፍ ሰዓት ኣብ ዓለም ብቁፅሪ ብኮቪድ ዝተታሕዙን ዝሞቱን ትመርሕ ዘላ ኣሜሪካ ቀስ ብቐስ እገዳታት ተፈኩስ ኣላ። ፕሬዚደንት ትራምፕ ብዛዕባ ምኽፋት ዕዳጋታት ምስ ኣመሓደርቲ ግዛእታትን ወነንቲ ኢንዱስትሪ ኣብያተ ምግብን ክዝራረብ መዲቡሎም። ነቶም ኣብዚ እዋን እገዳ ሰንሰለት ቀረባት መግቢ ንኸይቋረፅ ዝሰዓሩ ሓረስቶት ድማ ሓደ ሓገዝ ክግበረሎም ተስሚታ ኣሎም። ብኻልእ ወገን ፕሬዚደንት ዩናይትድ ስቴትስ ዝነበረ ባራክ ኦባማ ንግብረ መልሲ ዩናይትድ ስቴትስ ምንቃፉ ትራምፕ ነፂግዎም። ኦባማ ዝሓለፈ ቀዳም ንተመረቕቲ ኮሌጃት ብቴሌቭዥን ኣብ ዝቐረቦ ቀጥታዊ መደረ ኣብ ሓላፍነት ዘለዉ ሰባት ኣብ ግብረ መልሲ ትለበዳ ዝገብርዎ ዘለዉ ነገር ባዕሎም ዝፈልጥዎ እዩ ክብል ብሽም ከይጠቐሰ ነቒፉሎም። ብዛዕባኡ ምላሽ ክህብ ዝተሓተተ ፕሬዚደንት ትራምፕ ብወገኑ ድማ ብቕዓት ዝነበሮ ፕሬዚደንት ኣይነበረን ክብል መሊሱሎም። ብኻልእ ወገን ትማሊ ሰንበት በዓል ስልጣን ጥዕና ዩናይትድ ስቴትስ ነቲ መንግስቲ ንህዝቡ ከሲልዎ እዩ ዝብል ነቐፌታ ነፂግዎ ኣሎ። ሚኒስትር ጥዕና ኣሌክስ ኣዛር ትማሊ ኣብ ሲኤንኤን ቀሪቡ መንግስቲ ነቲ ዝገበሮ እንተዘይገብሮ ነይሩ እቲ ሓደጋ ኣዝዩ ሰፊሕ ምኾነ ኢሉ። ብኻልእ ወገን እቲ እገዳ ንዩናይትድ ስቴትስ ናብ ውድቀት ኢኮኖሚ ገጹ ይደፍኣ ከም ዘሎን ኣብ ታሪክ ኣሜሪካ ዝለዓለ ቁፅሪ ሸቕለ ኣልቦነት ክሳብ ዝመጽእ ወርሒ እውን እናወስኸ ከም ዝኸይድ ሓለፍቲ ቁጠባ ዩናይትድ ስቴትስ የሰምዑ ኣለዉ። ጃፓን ድማ ብወግዒ ናብ ሪሴሽን ማለት ናብ ዝኸፍአ ኢኮኖሚያዊ መድረኽ ኣትያ ድሕሪ 2015 ንመጀመርያ ግዜ። እታ ካብ ዓለም ሳልሰይቲ ዝዓበየት ኢኮኖሚ ዝኾነት ሃገር ጃፓን ኣብ ምቅላስ ብደሆታት ኢኮኖሚ እንከላያ ለበዳ ኮሮና ቫይረስ ኣጋጢምዋ። መንግስቲ ሕጂ ናይ 990 ቢልዮን ዶላር መሕወይ ገንዘብ መዲቡሎ 55 ቢልዮን ካብኡ ብቐጥታ ናብ ስድራ ቤታት ዝኣቱ እዩ። ኣብ ኢጣልያ ኣብያተ ክርስቲያናት ኢጣልያ ሎሚ ሶኒ ይኽፈት ኣለዋ ምስ ሓድሽ መምርሕታት። ቤተ ክርስቲያን ቅዱስ ጴጥሮስ ሎሚ ዳግም ተኸፊትሎም። ርእሰ ሊቃነ ጳጳሳት ፍራንሲስ ሎሚ ዕለት ልደት ቅዱስ ዮሃንስ ጳውሎስ ካልኣይ ድሕሪ ምጽምባል ንኣደባባይ ቅዱስ ጴጥሮስ ምእመናን ማዕጾኦም ከፊቶም። ይኹን እምበር ኢጣልያ ገና ካብቲ ለበዳ ምልኣ ስለ ዘይሓወት ምእመናን ሕግታት ምፍንታትን ማስኬራን ከኽብሩ ይጥለቡ ኣለዉ። ኢራን ናብ ቬነዙዌላ ጽዕነት ነዳዲ ኣብ ዘጋዓዘሉ እዋን ዩናይትድ ስቴትስ ጣልቃን ተኣትያ ኩሉ ኣድላይ ዘበለ ስጉምትታት ናይ ሙሳድ መሰል ኣለኒ ኢላ። 5 ነዳዲ ዝፀዓና መራኽብ ኢራን ናብ ቬነዙዌላ ኣቕኒዐን ከም ዘለዋ ይእመን። ቬነዙዌላ ንባዕላ ዓባይ ኣፍራይት ነዳዲ እኳ እንተኾነት ኣብዚ እዋን እዚ ከቢድ ሕፅረት ቀረብ ነዳዲ ኣጋጢምዋ ኣሎ። ዩናይትድ ስቴትስ ኢራን ነዳዲ ከይትሸይጥ እገዳ ጌራትላ እያ። ከምኡውን ኩለን ሃገራት ንቬነዙዌላ ነዳዲ ከየቕርባላ ጸቕጢ ክትገብር ጸኒሓ እያ። ከም ኣካል እቲ ንፕሬዚደንት ኒኮላስ ማዱሮ ካብ ስልጣን ንምውራድ ትገብሮ ጻዕርታት። ሚኒስትር ወፃኢ ኢራን ጃቫድ ዛሪፍ ናብ ዋና ጸሓፊ ሕብረት ሃገራት አንቶኒዮ ጉተረዝ ኣብ ዝለኣኾ ደብዳቤ ኢራን ኣንጻር ዝኾነ ዘይሕጋውን ዓማፅን ፖሊሲታት ኣድላይ ዘበለ ስጉምቲ ናይ ሙሳድ መሰላ ዝተሓለወ ኢሉሎም። ሰበ ስልጣን ዩናይትድ ስቴትስ ኢራን ነዳዲ ናብታ ላቲን ኣሜሪካዊት ሃገር እንተሊኢኻ ብዛዕባ ዝህብዎ ምላሽ ብንጹር ዝበለዎ ነገር የለን። ኣብ ዓዲ ጣልያን ኣብያተ ምግብን ትካላት ንግድን ክኽፈቱ ጀሚሮም ኣለዉ። መጠነ ሞት እውን ኣብ ዓዲ ጣልያን ስፔንን ዓባይ ብሪጣንያን ነኪሎም። ኣብ ብራዚል ግን ዝተፈለየ ነገር እዩ ዘሎ። ኣመሓዳሪታ ዝዓበየት ከተማ ብራዚል ዝኾነት ሳኦ ፓውሎ መደበር ጥዕና እታ ከተማ ልዕሊ ዓቕሙ ኮይንዎ ከም ዘሎ እዩ ዝሕብር። ብሩኖ ካቫስ ሆስፒታላት እታ ከተማ 90% መሊአን ከም ዘለዋ እዩ ሓቢሩ። ብራዚል ካብ ዓለም ብብዝሒ ኮሮና ቫይረስ ተለኽፍዋ ኣብ 4ይ ደረጃ ተሰሪዓ ዘላ።
كورونا فيروس أب بزحات حجرات قطبة وزجمات أختيلو جابان دحر خال أيقونات عالم زخفة استبهاللو قطبة وزجمات قات إموالو أب هندون بسنك زلوا أواجات عزوة أب ملأت هاجر زركبات كالات أسرحتي أب عبي قطبة وزجمات ودي أن مهلاون منجست هندي حبيرلهم بزح حسابات زي كورونا فيروس كساب معاسي خصن حزب الحوت اللوام ودبت عنا عالم كورونا فيروس تقليلون زي كتأفي إخيلي بمبال كتابة بمدلاو عن مكل خال كمز تصعر يتحبر زلو كساب حجي دما إدنا بتدقاقامي بمحصابن أكالاوي رحقات بمقبارن اتقاندي ميلا مكل خال كورونا فيروس مخانيو تقليت زلو مباركس كبرات تعزبتنا نزعل استدالو مدب نز تخاطلكم ويمثل نيرو اب قراربا نايز مدب ويكا كال حسابن ريتون مزلوكم اب كومنت صحافنا ناب كارتحاتنا اشير بمهال اب صحلنا حابيرنا علتاو فصامتات اندا تخاطلنا اب مسلان بهيلن تغرينيا زلنا فلتتنا عبي ملختنا يو كسام موداتا مدبنا حبيركمنا سلصنحكم نمسكن اب ناي صباح مدبنا داغ مايك كساب نرهب سسنايو